መርሓባ መሓመድ፣ ዒድ ሙባረክ። መርሓባ የሕዋተይ፣ ሼር እንተልኩሞ ጽቡቕ ነይሩ። ሰብ ቀልጢፍና ክንእከብ ብዛዕባ ናይ ቆለውዕ Unterhaltszahlung ይበሃል። ንደቅኻ ክትከፍሎ ዘለካ ምስ ተፈላለኻ እዩ እዚ ኣርእስቲ። ብብዝሒ ሕቶታት ይመጻኒ እዩ ናይዚ ከማን ብኣምሆይ ከማን ሓደ ሓውና ሓቲትኒ፣ እዚኣ ከማን ንዕኡ ክትጠቕሞ ተስፋ ይገብር። ያ፣ ሃንደበት እዮም ኣብ ላይፍ መጺኦም፣ ደሓር ግን ያ፣ ከምቲ ዝግብኦ ክምልሰሉ ይከኣልኩን መሲኡ ነይሩ። ካልእ ኣርእስቲ እየ ሒዘ መጽየ ነይረ፣ ኣብኡ ከማን ጽቡቕ ክምልሰሉ ይከኣልኩን። ኣተሓሳሲብኒ መሊሱ፣ መሊሰ ከዓኒ እዚኣ ክሰርሓ መዲበ ማለት እዩ። ግን ክንደይ ቪድዮ፣ ቀዳመይቲ ቪድዮ ኣይኮነትን፣ ናይ Unterhaltszahlung ንደቅኻ ክትከፍሎም ዘለካ ምስ ተፋታሕኻ ማለት እዩ። ሼር በልዎ እሞ በጃኹም፣ እቲ ሰብ ክመታን ክእከብ። እዚ ኸዓ እንታይ እዩ? ብጠቕላላ ክንብሎ ንደሊ ንኽእል እንታይ እዩ? እንድሕር ተፋላሊኻ ንደቅኻ ክትከፍሎም ኣለካ። Unterhaltszahlung ዝበሃል ካብ ኣቦኦም ንኣብነት ምስ ኣዲኦም ጥራይ እንድሕር ይቕመጡ ኮይኖም ክትከፍሎ ኣለካ። እዚ ኸዓ ዱስልዶርፈር ታቤለ ዝበሃል ኣሎ። ዱስልዶርፈር ታቤለ ኸዓ ኣብ ቴሌግራም ለጢፈልኩም ነይረ ቅድሚ ሕጂ፣ ግን ብጉግል ከማን ክትረኽብዋ ትኽእሉ ኢኹም። መዓስ ኢኻ ክትከፍሎ ዘይብልካ እንድሕር ኢልና ከዓኒ፣ እንድሕር ስራሕ ዘይብልካ፣ እኹል ገንዘብ እንድሕር ዘይብልካ ክምሕሩኻ ይኽእሉ እዮም፣ ግን ግዴታ ኣይኮነን። ስራሕ የብለይን እሞ ክኸፍሎ የብለይን ዝበሃል ሕጊ ኸዓ የለን። ብርከ እንድሕር ስራሕ ከም ዘይደለኻ ወይ ፈሊጥካ ከም ዝወጻኻ እንድሕር ተረዲእዎም ክግድዱኻ ይኽእሉ እዮም። እዚ ኸማን ኣብ ዝቐረባ ግዜ መሊሰ ኣብ ቲክቶክ ለጢፈ ኣለኹ እቲኣ ቪድዮ። ኣብ ዝቐረባ ግዜ፣ ቅድሚኡ ኸዓ ኣብ ክንደይ ሻብ ተዛሪበላ ኣለኹ ኣብ ዩቲዩብ፣ ኣጆና ረኣይዎ። ከምዚ ስራሕ እንድሕር ዘይትፈቱ ኮይንካ ወይ ባዕልኻ እንድሕር ወጺኻ ካብቲ ስራሕ ወይ ድማ እቲ ጸገም ከኣ ዘምጽኣሎም ዘሎ ንብዙሓት ኣሕዋትና እንታይ እዩ፣ ሃንደበት ድሕሪ ክንደይ ዓመት፣ ክንዲ ዝኽፈሉ ይብልዎም። ናይ ቅድሚ ሕጂ ወይ ናይዚ ብኣምሆይ ሓውና እንታይ እዩ ነይሩ፣ ብጌጋ ካልኩሌት ገይሮሞ፣ ሽዑ ግን ብዝኾነ መገዲ ገንዘብ ከም ዘለዎ ፈሊጦም ጎደሎ ሓቲቶሞ፣ ብርከ እቲ ናትካ እቶት ወሳኒ እዩ። እቲ ዱስልዶርፈር ታቤላ ኣሎ፣ ግን ጎደሎ ገንዘብ እንድሕር ኣለካ ከማን ካባኻ ጎደሎ ክሓቱ ይኽእሉ እዮም፣ ገንዘብ ንደቅኻ ክትከፍሎም ዘለካ። ስለዚ እንታይ እዩ እቲ ጉዳይ? ኣብዚ ሓውና ዝነበረ፣ ብዝኾነ መገዲ ሪኦም ገንዘብ ዝያዳ ከም ዘለዎ ተጋግዮም ከም ዝኾኑ፣ ድሕሪ ክንደይ ዓመት ሽዑ ናይ ክንድዚ ዓመት ናይ ክንድዚ ደቅኻ ክፈል ምስ ተባሃለ ብሓንሳብ ብዙሕ ዕዳ መጺእዎ ማለት እዩ። እዚ ከዓኒ ቀሊል ኣይኮነን። እንድሕር ድሮ ካልእ ዕዳታት ኣለካ ወይ ካልእ ማለት እቲ ገንዘብ ኣብ ወርሒ ዘለካስ ውሱን እዩ። ሕጂ ዘይሓስብካዮ ዕዳ ብብዝሒ ክመጽኣካ ከሎስ ቀሊል ኣይኮነን፣ ይርድኣኒ እዩ። ሕጂ ብዙሓት እንታይ ይሓቱኒ ብውሽጢ ድዩ እሱ ከማን ከምኡ ኢሉ ማለት እዩ። ሓደ ዓርኩ እዩ ሓቲቱ ብዚ ንዕኡ ኢሉ ማለት እዩ፣ ነቲ ዓርኩ ኢሉ፣ ናብ ዓዲ እንግሊዝ እንተኸይዱ ዶ ይሓይሽ? ናይን፣ ናብ ዓዲ እንግሊዝ ኬድካ ማለት፣ ካብ ዕዳ ትድሕን ማለት ኣይኮነን። እዚ ብጠቕላላ ክንደይ ሰባት ኣለዉ ከማን እቲ ዕዳ ኣብዚ ዝነበሮም ድሕሪ ክንደይ ዓመት ተኣኪቡ ናብ ዓዲ እንግሊዝ ናብ ኣድራሽኦም ዝመጽእ ከማን፣ ዝበጽሕ ከማን ኣሎ። ውዒሉ ሓዲሩስ ክፈልጡኻ ይኽእሉ እዮም ኣበይ ከም ዘለኻ። ብጠቕላላ እዚኣ ናይ ዓዲ እንግሊዝ ምኽያድ፣ ኣነ ብዙሕ ኣይድግፋን እንድየ ጭራሽ። እሱ ጥራይ ዘይኮነ ማለትኒ ሓድሽ ህይወት ክትጅምር ቀሊል ኣይኮነን። ኣብዚ ክንደይ ዓመት ዝገበርካ፣ ኣብዚ ክንደይ ትምህርቲ ዝተምሃርካ፣ ሓድሽ ሲስተም ክትምሃር ኩሉ ግዜ ከቢድ እዩ። መሊስካ ካብ ዜሮ ክትጅምር ኣብ ክንዲ እቲ ዓዲ ዝለመድካዮ ድሮ ስደት ስደት ምዃኑ ይተርፎን እዩ። ዓዲ እንግሊዝ ማለት ከኣ ቀሊል ህይወት ኣይኮነን። እቲ ዋጋ ናይ ዝኾነ ከማን ዝያዳ ይኸብር። ገዛ ክራይ ድዩ፣ ትራንስፖርት ድዩ፣ በቃ ገንዘብ ኣይኣኽለካን እዩ ብሓጺሩ። ስራሕ ከማን ዝያዳ ትእቱ ማለት ኣይኮነን፣ ገንዘብ ዝያዳ ትኽፈል ማለት ኣይኮነን። ምስቲ ህይወት ክቡር ምዃኑስኒ ውሑድ እዩ እቲ ገንዘብ ኣብ መወዳእታ ወርሒ ዝበጽሓካ። ሕጂ፣ እቲ ሓደ ክብሎ ዝደሊ እንታይ እዩ፣ ብጠቕላላ ጸገም ኣብ ከምዚኢታት እንድሕር ኣለኩም ናበይ ክትከዱ ኣለኩም? እንድሕር ንኣብነት ንዓይ ኣይኣኽለንን እዩ ገለ ኢልኩም፣ ሓደ እዚኦም ፕሮ ፋሚልያ ዝበሃሉ ኣለዉ። ኣብ ኩሉ ከተማ ኣይኮኑን። ኣብዚ ናትና ከተማ ይፈልጥ እየ፣ ተማኽር ሰበይቲ ኣላ ናይ ከምኡ። ግን ኣብ ኩሉ ከተማ ድዩ ገለ ኣይፈልጥን እየ። ቅድሚ ሕጂ ንኻልኦት ኢለዮም ኣለኹ። ክትሓቱ ኣለኩም። ኣነስ ከምዚ ከምዚ ክንዲ ዝእቶት እዩ ዘለኒ፣ ክንዲ ዝጥራይ ዝተርፍኒ፣ ንዓይ ከዓ ክንዲ ዝኽፈል ኢሎምኒ። ልክዕ ድዩ? እሳቶም ሽዑ ክሕግዙኹም ይኽእሉ እዮም ኣብቲ ካልኩሌሽን። ብርከ፣ ኣብ ኢንተርኔት ከማን ካልኩሌታ ናይ ከምኡ ኣሎ፣ ግን ትኽእልዎ ዲኹም ኣይትኽእልዎን እንድዒ። ኣብኡ ግን ብዝያዳ ብነፃ ሓገዝ ትረኽቡ ሓደ። ካልኣይቲ ከዓኒ ምናልባት ንመን ከዓ ክትሓቱ ትኽእሉ፣ ነዚኦም፣ ፈዓይነ ድያ ፌታ ዝበሃል ኣሎ። ቅድሚ ሕጂ ኣብ ካልእ ቪድዮ ኢለ ኣለኹ። ፈዓይነ ድያ ፌታ ማለት ከዓኒ ከምዚ ብዙሓት ኣቦታት ስለ ዝሽገሩ፣ ደቆም ካብ ሰበይቶም ስለ ዝኸልኦኦም ብዙሕ ግዜ ዝጸገም ኣሎ እንዶ። ኣባና ጥራይ ኣይኮነን ኣሎ ኣብ ኩሉ ሕብረተሰብ። መሰል ናቶም ከም ኣቦ እንታይ ከም ዝኾነ ኣብኡታት፣ ከምዚ ማሕበር እዮም። ኣብ ገሊኦም ከማን ኣብ ከምኡ የማኽሩ እዮም። ኣብ ኢንተርኔት ባዕልኹም ሪሰርች ክትገብሩ ኣለኩም። ፈዓይነ ድያ ፌታ ዝበሃሉ ኣለዉ። ከምዚ ክተማኽሩኒ። ገሊኦም ከማን ብሕሱር ጠበቓ ኣለዎም፣ ምስኦም ዝሰርሑ ኣብ ከምኡ ከዓ ክትሓቱ ትኽእሉ ኢኹም ክብለኩም ይደሊ። ናብ ዓዲ እንግሊዝ ክትከይድ ግን፣ ክስታይ ኣይኮነን፣ መፍትሒ ኣይኮነን። ብርከ እቲ ጸገም ከዓ እንታይ ዝሪኦ ዘለኹም መሲልኩም፣ በቲ ወሊድካ ኣለኻ፣ ካብ ውላድካ፣ ከይትኸፍል ኢልካ ክትከይድ ንባዕሉ ጽባሕ ንኮነ እቲ ውላድካ ከመይ ክስምዖ እዩ? ብዘይ ኣቦ ፍቕሪ ክነብር፣ ኦኬ፣ ተፋቲሕካ እንድሕር ኣለኻ ከማን፣ ነንበይንኻ እንዲኻ ዘለኻ፣ ግን ኣልሜኖ ኣብ ሓደ ዓዲ እንድሕር ኣለኻ ንደቅኻ ቀጻሊ ክትበጽሖም ትኽእል፣ ክትሪኦም ትኽእል፣ ክስታይ ክትገብር ትኽእል። ተረዲእኹምኒ? ስለዚ ኣነ እንታይ ምስ መኸርኩኹም ብዝከኣል መጠን፣ ክስታይ እዚ፣ እቲ ዝበለጸ እንታይ ክትገብሩ ኣለኩም? ኣብ ክንዲ ናብ ዓዲ እንግሊዝ ሃዲምካ ደቅኻ ኣብዚ ሓዲግካ ጽባሕ ንኮ ከዓኒ፣ ያ ከይዕበኻዮም፣ ብዘይ ፍቕሪ ኣቦኦም ክነብሩ፣ ዝበለጸ ብዝከኣል መጠን፣ ኣብዚ እቲ ናትኩም መሰል ክትሓቱ ብዝያዳ መሰል ጥራይ ዘይኮነስ፣ እንታይ ከጉድሉልኩም ይኽእሉ? ከማን፣ ሕጂ ንኣብነት ተኣኪቡ ዕዳ እንድሕር መጺእካ፣ ኖርማል ሓቂ ሓይሽ ኣብ መንጎኻን ኣብ መንጎ ሰበይትኻን ወላ ኣብ መንጎ ኣደ ደቅኻን ክትውድኦ ኣለካ። ኣብ ብዙሓት ሓበሻ ግን እቲ መንግስቲ ይግድዶም። ሕጂ ንኣብነት ሰበይትኻ እንድሕር መስኪራትልካ፣ ኣነስ እዝን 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 ኣስቤዛ ቅድሚ ሕጂ ገይረሎም እየ፣ ንኣብነት ክቡር ነገር ነው ኣብቲ ዝሓለፈ ዓመታት፣ ገዚእኻ ኣሎ፣ እሱ ከማን ምስቲ ገንዘብ ክትህባ ዝግብኣካ ክቁጸር ይከኣል እዩ። ንኣብነት ክቡር፣ ያ እዚ ዓቢ ብጅግለታ ድዩ ወይ ኮምፒውተር ድዩ ወይ ኣይፓድ፣ whatever፣ እዚኢታት ከማን እንድሕር ማለትስ ሕጂ ዘይብልካ፣ እስኻ ግን እቲ ሪሲት ኣለካ፣ እሳ ወይ እሳ ክትምስክረልካ ክኢላ እዚኢታት ከም ዝሓገዝካያ ክቁጸር ይከኣል እዩ። ተረዲእኹምኒ? እዚ ሓቂ ሓይሽ ኣብ መንጎ እቲኦም ዝወለዱ ክተርፍ ይግብኦ ነይሩ። ግን ስለ ባእሲ ኣብ ብዙሕ ግዜ እቲ ሰብ ኣብ ባእሲ እንድሕር ኣሎ፣ ብመንግስቲ ሽዑ ግዴታ ይኸውን፣ ኣቶ ብግዴታ ክፈል ይበሃል እቲ ሰብኣይ። እዚ ከዓ እዩ እቲ ጸገም ዘምጽእ። ግን ብጠቕላላ እቲ ኣቕሓ ትገዝኦ ኸማን ክትቆጽሮ ትኽእል ኢኻ። ግን እሳ ከዓኒ እወ ከፊልዎ እዩ ወይ ክንድዚ ክንድዚ ክተጉድሎ ትኽእል ኢኻ ማለት እዩ ብሓጺሩ። ድማ፣ ኣነ እቲ ብዙሕ ግዜ ዝሪኦ ከዓ እንታይ እዩ እቲ ጸገም ከምቲ ዝተረድኣኒ፣ ጌማይንዛመ ሶርገሬሽ ስለ ዘይብሎም እቲኦም ኣቦታት፣ ኣዚ ጌማይንዛመ ሶርገሬሽ ማለት ከዓ እንታይ እዩ? እቲ መሰል ኣብቲ ቆልዓስኒ ብክልቲኡ ሸነኽ ስለ ዘይኮነ፣ እቲ ኣደ ጥራይ እቲ መሰል ስለ ዘለዋ፣ ኣላይኒገ ሶርገሬሽ ስለ ዘለዎን ብዙሕ ግዜ ብሕልፊ ምርዑ እንድሕር ዘይነበርካ፣ እቲ ኣብ ወረቐት ቀደም ኣብ ጽቡቕ ግዜ ከለኹም እንድሕር ዘይፈረምካያ፣ እንታይ እዩ እቲ ጸገም ዘምጽእ? ምስ ተፋታሕኹም ኖኖ እንድሕር ኢላትካ እቲኣ ኣዲኦም ኣሸጋሪ እዩ። እዚ ከዓ፣ ድሓር ሽዕኡ ነቲ ሰብኣይ ክፉእ ይስምዖ። በቲ መሰል የብሉን ኣብ ደቁ፣ ብሕጋዊ መሰል የብሉን፣ ጌማይንዛመ ሶርገሬሽ ስለ ዘይብሉ፣ በቲ ግን ከዓ ክኸፍል ኣለዎ። እዚ ከዓ ሓቂ ሓይሽ ይርድኣኒ እዩ። ማለት፣ እቲ መሰል ክህልዎ ስኒ፣ መሰሉ እዩ ኮይኑ እዩ ዝስምዓኒ ንዓይ። እዚኣ ሕጊ ኣብ ጀርመን ከምኡ ምዃና ኸማን ሓቂ ሓይሽ ኣይርድኣንን እዩ። ስለምንታይ እዮም ከምዚ ዝፈላለይዎ ወይ ካብ መጀመርያ ንክልቲኦም ዘይሂብዎም ኣቦ ምዃኑ እንዳፈለጥካ ማለት እዚ ኣቦ እንተዘይከውን ከዓ ክፈል ኣይምስተባሃለን ምሽቶ። ስለዚ ብዙሕ ግዜ እዚኣ ከዓ ፀገም ኣላ ኣብዚኦም ዝፅሕፉለይ ኣሕዋትና ማለት እዩ። እሱ ከዓ እቲ ሞቲቬሽን ነቲኦም ንክኸፍሉ ዘይህቦም ማለት እስኒ በቲ ሕጊ መሰል የብለይን ብዛዕባ እቲኦም ቆልዑ ሓሚሞም ድዮም ኣይ ናይ ትምህርቲ እዮም ክበፅሑ ዝኾነ ኩሉ መሰል ብዛዕባ እቲኦም ቆልዑ እስኒ ወላ ሓደ ክሕተት እሱ ኣይሕተትን እዩ። እቲኣ ኣደ ጥራያ ትሕተት። በቲ ግን ከዓ ክፈል ይበሃል ኣሎ። ኣብ ከምዚ ኢታት ከዓ ክንደይ ፅሒፎምለይ ኣለዉ ቅድሚ ሕጂ፣ እዚ ኢታት ከዓ ይርድኣኒ እዩ ማለት እዩ። እዚ ከዓ እቲ ሓደገኛ እንታይ እዩ? እንድሕር ከምኡ ኮይኑ ሓደ ሰብ ጥራይ ነቲኦም ቆልዑ መሰል፣ ብዛዕባ እቲኦም ቆልዑ መሰል ኣለዎም እንታይ እዩ? እቲኣ ኣደ ገለ እንድሕር ኮይና እቲ ኣቦ ኸማን መሰል በቲኦም ቆልዑ የብሎምን። እንታይ እዩ? ከቢድ እዩ ክትረኽቦ ማለት እዩ። መንግስቲ እዩ፣ ኣብ ኢድ መንግስቲ እዮም ዝወድቁ እቲኦም ቆልዑ። ስለዚ ብጠቕላላ ጌማይንዛመ ሶርገሬሽት ክህልወካ ኩሉ ግዜ ተመራፂ እዩ። በርከ እንታይ ከም ዝመፅእ ኣብ መጻኢ ኣይትፈልጥን ኢኻ። ከምኡ ከዓኒ እንድሕር እስኻ ናብ ዓዲ እንግሊዝ ከይድካ እቲኣ ኣደ ድሕሪኻ ገለ ኮይና እቲኦም ቆልዑ በቃ ሰብ የብሎምን ማለት እዩ። ስለዚ ብዝከኣል መጠን ስኒ ነቲ ገንዘብ ከይትኸፍል ኢልካ በቲ ሪስክ ኣሎ። ዓዲ እንግሊዝ ከማን እቲ ዕዳ ክበፅሓካ ክእል እዩ። በቲ ግን ከዓ ደቅኻ ብዘይ በኣኻ ይነብሩ ኣለዉ። ብሳይኮሎጂካሊ፣ ያ፣ ማለት ንዕኦም ከማን ፅቡቅ ኣይኮነን። ኣቦኦም ናብ ዓዲ እንግሊዝ ምኻዱ ከምኡ ክሰምዑ ድሓር ከማን ምስ ዓበዩ እሱ ጥራይ ዘይኮነ ከዓኒ ኣዲኦም ገለ እንድሕር ኮይና ሰብ የብሎምን ማለት እዩ ብሓፂሩ። ስለዚ ኩሉ ስኒ ክሳራ ኮይኑ ይስምዓኒ። And ብጠቕላላ ከዓ መሰል እቲ ቆልዓ ክልቲኦም ክህልዎም እዩ፣ ኣቦኡን ኣዲኡን ክህልዎ እዩ። እቲ ቆልዓ ከዓ እኳ መሰል ኣለዎ ብጠቕላላ። ስለዚ ኣብ ከምዚ ዝብለኩም ዘለኹ፣ ክስታይ እዩ፣ ዝበለፀ እቲኦም ክልቲኻ ጌማይንዛመ ሶርገሬሽት ክህልወካ እዩ። እዚ ሓውና ናቱ ከዓ ስፔሻል እያ ነይራ። ገዛ ኣለዎ፣ ግን እቲ ገዛ ስኒ ሓዲጉ ክሸጦ ኣለዎ ማለት እዩ ብሓፂሩ። እሱ ሸይጡ ናብ ዓዲ እንግሊዝ ክኸይድ እዩ። እዚ ከዓ ዝገደደ ይብል። ኣብዚ እዋን እዚ ገዛ እንተለካ ስኒ ክትሸጦ ተመራፂ ይኮነን ሓደ። ካልኣይ ነገር ከዓ ብዝያዳ ካልእ ይርድኣኒ እንድዩ፣ በቲ ክሬዲት ናይቲ ገዛ ዝኽፈል ኣለካ፣ በቲ ከዓ ደቅኻ ክንድዚ ዕዳ ክመፃካ ከሎ ግን ዝኾነ ካልእ ኣማራጭ ክትደሊ ኣለካ እምበር እዚኣ ናብ ዓዲ እንግሊዝ ምኽያድ ስኒ ጭራሽ ኣማራጭ ኮይና ይትስማዓኒ እያ። ወይ እቲ ገዛ ክተካርዮ፣ ብዝያዳ እቶት ዝፈጥረልካ ኣብኡ ኸማን በብዓይነቱ ኣጋባብ ኣሎ። ወይ እስኻ ካብቲ ገዛ ወፂኻ ገፊሕ እንድሕር ኮይኑ ንእስ ዝበለ ንቁሩብ ዓመታት ትሕዝ፣ እሱ ከዓ ተካርዮ። ወይ ድማ እቲ ገዛ ናብ ደቅኻን ናብ ሰበይትኻን ተካርዮም፣ መንግስቲ ስለ ዝኸፍሎ እስኻ ከዓኒ ድሓር ትመልሶ ማለት እዩ። ብሽምካ ስለ ዘሎ ከም ምክራይ ጥራይ ማለት እዩ። ናብ ዓዲ እንግሊዝ ምኽያድ ግን ቀሊል፣ ክሳይ እዩ፣ ሓደገኛ እዩ። ድማ ኣብ ከምኡ ከዓኒ ከምዚ ዝመስለኒ ገዛ ዝኣክል እንድሕር ኣብ ዝል ነይርካ ዓዲ እንግሊዝ እንድሕር ሰጊርካ ከዓኒ መታን ናይ ደቅኻ ከይትኸፍል፣ ርግፀኛ እየ ፅቡቅ ገይሮም ክደልዩኻ እዮም። ብኢንተርፖል ድዮም ብገለ በርከ ማለት ርኡይ ነገር እዩ። ገዛ ዝኣክል እንድሕር ነይርካ ንከምኡ ከይትኸፍል ከይድካ፣ ያ፣ ንማንም መንግስቲ ስኒ ስቕ ኢሉ ክቕበሎ ኣይክእልን እዩ። ድማ፣ ያ፣ ክስታይ ንዓኻ ኸማን ስኒ ኣብ ዓዲ እንግሊዝ ሰላም ዶ ትረክብ? ደቅኻ ኣብ ጀርመን ከም ዘለዉ እንዳፈለጥካ በይኖም፣ ምስ ኣዲኦም፣ እሱ ኸማን ቀሊል ኣይኮን፣ ናፍቆትን ገለን፣ ማለት፣ ካልኣይ ሓዳር እንድሕር ጌርካ ኸማን ካልኦት ቆልዑ ወሊድካ ንዕኦም እንዳረኣኻስ ናይ ግድን እዩ ደቅኻ ክትዝክር። ስለዚ እንድዒ ሰላም ዝህበካ ኣብ ሂወትካ ኮይኑ ኣይስምዓንን። በርከ ሃንደበት እዩ ሓቲትኒ እዚ ሓውና ኣባ እምሆይ ገዛ ኣለዎ እሞ እቲ ገዛ ስኒ በቃ፣ ኩሉ በዚሕዎ እቲ ዕዳ በቲ ናይ ክሬዲት በቲ ከዓኒ ኩሉ ሙሉ በቲ ከዓ ሓፍ ዘይብል ዕዳ ናይ ደቁ ሰዲዶምሉ። እቲ ፅቡቅ ዘሎ ግን ናይ መንግስቲ ከዓ ዕዳ እንታይ እዩ? በብቁሩብ ክትከፍሎ ትኽእል ኢኻ። በርከ ንሳቶም እኳ እቲ ዝኣኽለካ ንሂወትካ እዮም ዝሓድጉልካ ኩሉ ግዜ። ዝብላዕ ከም ዘይብልካ ክገብሩ ይክእሉ እዮም። ግን ይርዳእኒ በርከ በቲ ከዓ ሓላፍነት ናይ ዓዲ ይህልዎ። ስለዚ ብዝያዳ እቲ ገዛ ከም ገለ ክተካርዮ ድዩ ወይ ብዝኾነ መገዲ፣ ናብ፣ ያ፣ ንኣብነት፣ ብዙሕ ኣገባብ ኣሎ። ዝያዳ ገዛ ክራይ ትረኽበሉ ኸማን ኣብ ክንዲ ኖርማል ተካርዮ ብዙሕ ኣገባብ ኣሎ። እሱ ካልእ ኣርእስቲ እንድዩ። ግን፣ ዝያዳ እሱ ከም ሃብቲ ክትጥቀመሉ ይሕሸካ ካብ ሕጂ ደቅኻ ሓዲግካ ናብ ዓዲ እንግሊዝ ምኽያድ። ስለዚ እቲ ግን፣ እዚ ሕጂ ትንክፍ ትንክፍ እንድየ ኣቢለዮ፣ ዝበለጸ ግን እንታይ ይብለኩም ኣሕዋተይ? ድማ ከዓ ክትማኸር ምስቲኦም ኣቦታት እዚኦም ፈኣይን፣ ክስታይ ዝብሉ፣ ክስታይ፣ ንዕኦም ከዓ ተማኸሮም፣ ናብቲ ፈኣይን ተማኸሮም ኣሕዋተይ። ብርከ ኣነ፣ ኣብኡ ኸማን እንታይ ኣሎ፣ ንኣብነት እንድሕር፣ 50% ነቲኦም ደቅኻ ባዕልኻ ትሕዞም ኮንካ፣ 50% ከዓ ኣዴኻ፣ ከምቲ ኣነ ዝፈልጦ ግን እዚ ሶሲያል ሬክት ይበሃል። ናብ ጠበቓ ዲኻ ነቲኦም ትካላት ዲኻ ትሓቶም፣ ኣብ ክንዲ 100% ካብቲ ዝበሉኻ ትኸፍላ፣ 50% ደቀይ ባዕለይ እየ ዘዕብዮም ኢልካ እቲአን መዓልቲ፣ ክንደይ ክኾና ከም ዘለዎ ንሳቶም ይነግሩኻ። ምሳዮም ዝቕንዩ ኢልካ 50% ጥራይ ከዓ ትኸፍላ ማለት እዩ፣ በቲ ናትካ ማለት እዩ። ከምኡ ይከኣል ድዩ ኢልካ ከዓ ትሓትት ብዝያዳ ናብቲ ዝምልከቶ ኣካል። ቅድሚ ሕጂ ከዓኒ ብብዝሒ እንድሕር ኣቑሑት ገዚእኻሎም ከምዚ ዝበልኩኻ እቲ ሪሲት እንድሕር ኣለካ ወይ እሳ እንድሕር ኣሚናትሉ ኸማን እሳ ኸማን ክትምስክረልካ ትኽእል እያ። ካብቲ ዕዳ ኸማን ከጉድሉልካ ይኽእሉ እዮም። ብርከ ብዝተዛዋሪ መገድስ ኣቑሑት እንድሕር ብብዝሒ ገዚእኻላ ኣብቲ ግዜ እቲ፣ ሕጂ ድሕሪ ክንደይ ዕዳ ዝሰዱልካ ዘለዉ፣ ክትነግሮም ትኽእል ኢኻ። ምስ ነገርካዮም ከዓ እቲ ገንዘብ ከጉድሉልካ ይኽእሉ እዮም። እዚአን ክልተ ኣማራጭ ከዓ ኣለዋኻ፣ ክጠቕማኻ ተስፋ ይገብር። እዚ ቪድዮ በፂሕካ ድዩ ኣይበፅሓካን ከዓ ንገረኒ ኣብቲ ኮመንት ማለት እዩ። ወይ ዓርክኻ እንድዩ ሓቲትና፣ ግን እቲ ዓርክኻ ኸማን ኣብቲ ኮመንት፣ ዩቲዩብ ክፅሕፈለይ ይኽእል እዩ። ዩቲዩብ ኣጆና እያ ትበሃል፣ እቲኦም ዘይትፈልጡኒ። And፣ ያ፣ በቃ እዚ እዩ እቲ ቀንዲ፣ ያ፣ እዚ እዩ፣ ያ። ቀንዲ ግን ከዓ የሕዋተይ ኣነ ብከምዚ ኢታት ከዓ እንታይ ከማኽረኩም ይደሊ መሊስ ኣብ ካልእ ቪድዮ ክንደሻ ቢለ እያ እንዴ ኣብ መንጎኹን፣ ኣብ መንጎኻን ኣብ መንጎ ሰበይትኻን እንድሕር ተራዳዲእኹም እዩ ዝበለፀ። ብርከ እዚ ከምዚ ኢታት ስኒ እንድሕር፣ ማለት እስኒ፣ እቲ ገንዘብ ምሽ ይነግሩኻ ሓንሳብ ሽዑኡ ኣብ መንጎ ክልቲኹም ክትረዳድኡ እዩ። እስኻ ሽዑኡ ድሕሪኡ፣ እቲ ናይ ምሕምባስ ዲኻ ትኸፍል ወይ ከመይ ኢኻ ትኸፍለላ እቲ ገንዘብ ከማን፣ ኣብኡ ከማን ክትሰማማዕ ትኽእል ኢኻ። ኩሉ ግዜ ጥረ ገንዘብ ጥራይ ኣይኮንካን ክትህባ ዘለካ። ናይ ግድን፣ ተሰማሚዕኻ፣ ኦኬ፣ ኣነ ምሕምባስ ክኽእሎም እየ፣ እዚ ክኸፍለሎም እየ፣ እዚ ክኸፍሎም እየ ወርሓዊ ኢልካ እቲ ሽዑ ትቕንሶ። ግን ብፅሑፍ ከዓ ኣብ መንጎኻን ኣብ መንጎ ሰበይትኻን ከማን ብፅሑፍ ትገብርዎ። ያ፣ እዚ ክሕግዘኩም። ግን እቲ ካልእ ቪድዮታት ዝሰራሕክዎ ብዛዕባ እዚ ሶርግሬሽት እዩ። እዚ ናይ መሰል ደቅኻ ኣለካ ድዩ የብልካን? ኣላይኒገ ሶርግሬሽት፣ ጌማይንዛመ ሶርግሬሽት ብዝያዳ ኣብቲ ዩቲዩብ እንተትርእይዎ ብዝያዳ ቪድዮ ኣለኒ። ዳን ካልእ ከዓ መኣስ እዮም ከዓ ክግድዱኻ ዝኽእሉ ገንዘብ ክፈል፣ ገንዘብ ከይሃለወካ፣ እዚ ኸማን ኣብኡ ረኣይዎ። And፣ ከምዚ ዝበልኩኹም ከዓኒ ብዝበለፀ እዚኦም ፈዓይነ ፌታ ሬሽተ፣ ፌታ ሬሽተ፣ እዚ ማለት እዝኒ እቲ ኣብ ካልእ ቪድዮ እዚ ኸማን ገሊፀ ኣለኹ። መሰል ናይ ኣቦ እንታይ እዩ ትብል እያ እቲ ኣብ ቪድዮ። ኣብኡ ከዓ ፈትሽዎ ኢኹም። ብርከ እቲኦም ኣቦታት ብዙሕ ግዜ መሰሎም ብዙሕ ኣይፈልጡን እዮም። ከምቲ ንዓይ ዝርዳእኒ ብዙሕ ግዜ፣ እቲአን ኣዴታት ዝያዳ ብካሪታስ ድዩ ብገለ ዝያዳ ክስታይ ኣለዎን። ኣብ ናይ ኣቦታት ፍሉይ ቦታ ግን የለን። ስለዚ ኣብ ካሪታስ ከማን ክትሓቱ ትኽእሉ ኢኹም። By the way ግን፣ ከምኡታት ካልኩሌሽን ይኽእሉ ድዮም ኣብኡ ዝሰርሑ ሰባት ክፈልጡ ኣይክእልን እየ። ግን ቀንዲ እዚኦም፣ ከማን እቲኦም ፀገም ዘለኩም ደቅኹም ትኽልኡ ዘለኹም እቲኣ ኣደ ክትህበኩም ዘይደለየት መሰል ናይ ደቅኹም ጌማይንዛመ ሶርግሬሽት ክትረኽቡ ሕጂ ከማን ዘይብልኩም ክትረኽብዎ የተባብዓኩም። ብርከ እቲ ቆልዓ ፅባሕ ንኮ እቲኣ ኣደ እንድሕር ዘየላ ብዝኾነ ምኽንያት እቲኦም ቆልዋ ኣብ ኢድ መንግስቲ እዮም ዝተርፉ። ካብኦም ክትረኽቦም ከዓ ከቢድ እዩ። ንዓኻ መሰል እንድሕር ኣለካ ግን ኣብ ኩሉ ከዓ ዝኾነ ብዛዕባ ወድኻ ወይ ጓልካ ቀልጢፍካ፣ ዝኾነ ኣካል ኪንደርጋርተን ድዩ ወይ ሕክምና ድዩ ወይ ዝኾነ ኣካል ቀልጢፉ ንዓኻ ከማን ኮንታክት ይገብረካ። እንድሕር ጌማይንዛመ ሶርግሬሽት ዘይብልካ ግን እቲ ፀገም ከም ሓደ ጓና ኢኻ ንወድኻ፣ ብሕጋዊ ዓይኒ ማለት እዩ። ስለዚ ኣብ ዩንግ ኣምት ኬድኩም እዚኢታት ሕተቱ። እንድሕር ከሊኣትኩም እቲኣ ሰበይቲ ከዓኒ ኣዲኦም ማለት እዩ። ዳን፣ እዚኦም ፈዓይነ ፌታ ሬሽተ ኢልኩም ድለዩ። ኣብ ዝኾነ ዓቢ ከተማ ኣለዉ፣ እሳቶም ከማኽሩኹም ይኽእሉ እዮም። ኣብ ከምዚ ብውሽጢ ኣይትጽሓፉለይ ብዛዕባ ከምዚ ኣርእስትታት። ካብዚ ንላዕሊ ክብለኩም ኣይክእልን እየ። በቃ፣ ካልኩሌታ ኣሎ። ግን እንታይ እዩ ኸዓ 2000 ይእትው እሞ ክንደይ ክኸፍል ኣለኒ ክትብል ኣይትኽእልን ኢኻ። ስለምንታይ ንዓኻ ኸዓ ክንደይ ወጻኢ ከም ዘለካ ክፈልጥ ኣለኒ። ግን እዚ ናተይ ኢንዲቪድዋል ክስታይ ክትሓቱኒ ኣይትኽእሉን ኢኹም። ከምቲ ኩሉ ግዜ ኣነ ነቲ ሕብረተሰብ እየ እምበር ከማኽር ዝደሊ በብሓደ፣ እዚ ናተይ እዩ፣ እዚ ናተይ ኬስ ዝብል ከቢድ እዩ ንዓይ። ካብ ኩሉ ብዙሕ ኣርእስቲ ስለ ዝሽፍን ብዛዕባ ኩሉ ኣርእስቲ ከዓ 100 ካብ 100 ኩሉ ይፈልጦ ማለት ኣይኮነን። ብዙሕ ይፍለጥ እምበር ከማን ካብ ሓንጎለይ፣ ንባዕለይ ሽዑ ሪሰርች ክገብር ኣለኒ። ብዙሕ ግዜ ቀደም ኣብዚ፣ ቅድሚ እዚ፣ ያ፣ እቲ ክጅምር ከለኹ እዚ ኩሉ ክሳብ ዝቐረባ ግዜ ዝሓተተኒ ሰብ ሪሰርች ገይረ መልሲ ይህቦ ነይረ። እዚ ግን ከማን ክገብሮ፣ ከማልኦ ኣይክእልን እየ ሓወይ። ስለዚ ካልኩሌት ኣሎ ወይ ድማ እዚኦም ትካላት ዝበልኩኻ ፕሮ ፋሚልያ፣ እዚኦም ፈኣይነ፣ እዚኦም ማሕበር ናይ ኣቦ መሰል ፈኣይነ፣ ኣብ ካልእ ቪድዮ ኢለ ኣለኹ። መሰል ናይ ኣቦን ናይ ኣደን ናይ ቆልዓን፣ ናይ ደቅና ድየ ወይ ናይ ቆልዓን እቲ ኣርእስቲ ረኣይዎ ብትግርኛ እዩ እቲ ኣርእስቲ፣ እቲ ኣርእስቲ ፈትሽዎ። ኣነ ኩሉ እቲ ኣርእስትታት ከማን ክፈልጦ ኣይክእልን እየ። ክንደይ ወጻኢ ከም ዘለካ ከማን ወሳኒ እዩ። ክንደይ ቆለውዕ ከም ዘለካ ወሳኒ እዩ። ካብ ኩሉ ግን ክንደይ ወጻኢ ከም ዘለካ፣ ፐርከስታቶም በቲ ወጻኢ እዮም ዝኸዱ። እቲ ንዓኻ ከማን ኣብ መወዳእታ ብዙሓት ቆለውዕ እንድሕር ኣለውኻ፣ ኣብ መወዳእታ ክንድቲ ካብ መንግስቲ ክትቕበሎ ዝግብኣካ ካብ መንግስቲ ትነብር ነርካ እንትትኸውን ከምኡ ጥራይ እዩ ከትርፉልካ። እዚኦም ዓዲ ከዓ ብዘይ ምኽንያት ኣይኮኑን ዝፈርሑ። ፋሚሊ ከመስርቱ፣ ክምርዓዉ፣ ብርከ ሃብቲ እንድሕር ኣለካ፣ እንድሕር መርዓ ተመሪዕኻ፣ ቅድሚኡ ኮንትራት እንድሕር ዘይገበርካ፣ ኣብ ባእሲ ከዓ ትፈልጥዎ ኢኹም። ኣብ መወዳእታ ፍርቂ ፍርቂ እዩ ኩሉ፣ you know። ያ ሓደ ቆልዓ ይሃልወካ፣ ግን ኣነ ክፈልጦ ኣይክእልን እየ ሓወይ። ሓደ፣ እስኻ ክንደይ ገዛ ክራይ ኣለካ፣ ክንደይ ወፃኢ ኣለካ፣ ካልእ ወፃኢ ከዓ እንታይ እንታይ ኣለካ፣ ተረዲኻኒ? ግን ብጠቕላላ እቲ ሕጊ ዝብል፣ ያ፣ እሞ ኣነ ብሓንጎለይ ድየ ክነግረካ ኣታ ጀሲ፣ እንታይ ኢኻ በብሓደ ትፅሕፈለይ? ኣብ ቀዳማይ ነገር ኮመንት ኣብ ዩቲዩብ ኢኹም ትሓድጉ። እዚ ቪድዮ ንባዕሉ ኣብ ዩቲዩብ እየ ዝገብሮ። ኣብኡ ከዓ ኩሉ ፈትሽዎ እንድሕር ደሊኹም። እዚ ኣድራሻታት ዝብለኩም ዘለኹ ከዓ ናብኡ ከይድኩም ሕተቱ። ናባይ ምፁ ኣይብለኩም እየ። ጥራይ እስኻትኩም ናብቲ ነፃ ብነፃ ኢኹም ምሽ ትደልይዎ፣ ብነፃ ዘማኽሮ ኦርጋናይዜሽን ከዓ ይነግረካ ኣለኹ። እሳቶም ከዓ እኳ ካልኩሌት ይገብሩልካ እዮም። ዲስልዶርፍ ታቤለ ዝበሃል ኣሎ። ኣብ ቴሌግራም ቅድሚ ሕጂ ደልየልኩም ኣብኡ ለጢፈዮ ነይረ። ኣብ ቴሌግራም ግን ፎሎው ኣይትብሉንን ኢኹም። ስለዚ እቲ ኣነ እቲ ኣብዚ ሕጂ ክልጥፎ ይክእልኒ። ኣብ ዩቲዩብ ከማን መስለኒ ለጢፈዮ ኣለኹ። ሓንቲ ሊንክ እያ ነይራ፣ ዲስልዶርፍ ታቤለ እንድሕር ዘይተጋገኹ ኣብቲ ሓንቲ እቲኣ ቪድዮ ኣላ። ሶ በቃ ግን፣ ያ፣ እቲ ዲስልዶርፍ ታቤለ ከዓኒ ብዓመቱ እዮም ዝነግሩኻ። ንቀዳማይ ቆልዓ፣ ንኻልኣይ ቆልዓ ክንደይኻ ክትከፍል ዘለካ ኩሉ ይነግሩኻ እዮም። ግን ቀንዲ ብዝከኣል መጠን እንድሕር ብሓንሳብ ኣዕቢናዮ እዩ። ብዝከኣል መጠን፣ by the way፣ እዚኣ ከዓ መወዳእታ መሊሰ ካልእ ቪድዮ ክሰርሕ ካልእ መዓልቲ። ትፈልጡ ዶኒ እቲ ክሳራ በበይንኻ ክትዕብዮም እኳ ከዓ ብኩሉ ይኸብድ፣ ይበዝሕ። ትፈልጡ ብሕጊ እንድሕር ብሓንሳብ ኣዕቢኻዮም ዝያዳ መሰል ኣለካ። ዝያዳ፣ ያ፣ ኩሉ ዝያዳ መሰል ኣለካ። እቲ ኣነ ከምዚ ጠንቂ ኮይኑ ዝስምዓኒ እንታይ እዩ? ኣብዚ እቲአን ኣነስ ክጸልኣነ እንድየ ነቲአን ኣዋልድ ምናልባት ይፈልጥ እየ፣ ኣብ ካልእ ቪድዮ ከማን ኢለዮ። ካብ መጀመርያ መብዛሕትኡ ግዜ እቲ ሓዳር እንድሕር ሓሲብናሉ ኣብ ሃብታም ድዩ ኣብ ድኻ ሰብ ብሰንኪ ገንዘብ እዩ። 60 ካብ 100 ድዩ 70 ካብ 100 ሓዳር ብሰንኪ ገንዘብ እዩ ዝፈላለይ። ኣብ ሓቂ ስታቲስቲክ እዩ እዚ፣ ኣነ ዝበልክዎ ኣይኮነን። እቲ ሓዳር ብሰንኪ ገንዘብ የባእሰካ ማለት እዩ። እዚ ከዓ እንታይ እዩ? ሕጂ ንኣብነት፣ ኣብ ሓቂ እንድሕር በፂሕና፣ እቲ ገንዘብ ብዙሕ እዩ ገለ ማለት ኣይኮነን። ግን ኣብ ሓቂ እንድሕር በፂሕና ሓንቲ ሲንግል ማም ተመሓዳድሮ ገንዘብ ብጠቕላላ ይበዝሕ ካብ እቲ ሓደ ሲንግል ፓፓ። እንድሕር ሲንግል ፓፓ በይኑ ዝቕመጥ ኣቦ። በርከ በቲ ናይ ደቂ ኣለዋ፣ በቲ ናይ መንግስቲ ኣሎ፣ በቲ ገዛ ክራይ ክፍል ኣሎ፣ በቲ ከዓኒ ኣቦ ክኸፍል ኣለዎ። ተረዲኹምኒ? ነቲ ኣቦ ከዓ ሽዑ ኣብ መወዳእታ ክንደይ ዝኸፍሎ? ከም ሓደ ሲንግል ሰብ፣ በቲ ከዓ መዓት ቀረፅ ይኸፍል ኣሎ፣ ምርዑ ስለ ዘይኮነ መዓት ቀረፅ ይኸፍል ኣሎ። እዚ ከማን ቀሊል ኣይኮነን፣ ቆልዓ እንድሕር ኣለካ ከማን፣ ተረዲኹምኒ? ማለትስኒ እቲኦም ቆለዋ ኣብቲ ሽቶያን ከማን ፈፍርቂ እዮም ዝምቀሉ። እቲ ፍራይቤትራክ ዝበሃል። ብሓንሳብ ነርካ እንተትኸውን ግን እቲ ፍራይቤትራክ ከማን ኣብ ሓደ ክትገብሮ ቀሊል ነይሩ። ስለዚ ስኒ ንዓና ዓወት ይመስለና እምበር በይነይ እንድሕር ዕብየዮም እቲ ዝገንዘብ ዝያዳ ኣባይ ይተርፍ ንብል ንኸውን እምበር ገሌና ኩላትክን ኣይኮንኩን ዝብለክን ዘለኹ እቲ ተመሓዳድሮ እቲ ሲንግል ማማ ግን ኣብ መወዳእታ ይበዝሕ ካብ እቲ ሰብኣይ በይኑ ክተርፍ ከሎ፣ እዚ ከዓኒ ቁፅሪ እዩ፣ በቃ እቲ ቁፅሪ እዩ። ኣብ መወዳእታ ወርሒ ዝያዳ ገንዘብ ኣለዋ ማለት እዩ ኣይኮነን። እዚ ከዓ ብጌጋ ከይትርዳእኒ ኣብ ከምኡ ከማን ክንደይ ኮመን ዘይከውን ድዩ በፂሕኒ ዘሎ እሱ ማለት እዩ ኣይኮነን። እቲ ሓቂ ግን ኣብ መወዳእታ እቲኣ ኣደ በይና እንድሕር ትዕብዮም ኮይና እዚ እዩ ከዓ እቲ ጠንቂ ናይዛ ዓዲ ዝብሎ ኣነ። ጠንቂ እንድሕር ንፅቡቅ ተጠቂምካ ጠንቂ ክትብሎ ይትኽእል ኢኻ። በርከቲ መንግስቲ እንታይ እዩ ዝብል እዚኦም ኩሎም ቆለውዕ ሒዛ ኮላስ ክንሓገዝ የድልያ እዩ ሓቀይ። ግን በቲ ሓደ ወገን ግን ነቲ ፋሚሊ እንታይ እዩ ዝገብሮ ዘሎ ከምዚ ድሕር ተፈላለኻ ስኒ ነቲ ሲንግል ማማ ፋይናንሽሊ ዝያዳ ከም ዝሕሻ እዩ ዝመስል እቲ ሕጊ። ተረዲኹኒ? ጌጋ ርድኢት ኣብ ከምዚ ከዓ ኣለና። እቲ ድሕሪኡ ዝመፅእ ዘሎ ክሳራ ብደቅኻ፣ ደቅኻ ፍርቂ ልቦም ክዓብዩ እንታይ ኣብ ደቅኻ ከም ዝተርፍ ስምብራት ኣይንሪኦን ኢና። ካብ ኩሉ ከዓ በይንኻ ክትዕቢ ከዓኒ ቀሊል ኣይኮነን ማለት እዩ። ኩሉ ክተመሓዳድር ናይ ደቅኻ፣ ናይ ደገ፣ ናይ ገዛ ኣቦ እንድሕር ኣለካ ኩሉ ግዜ ኣብዛ ዓዲ ከማን ክቡር ኢኻ። ኣቦ እንድሕር ኣለዎም ፅላል እዩ እቲ ኣቦ። በርከ ኣብ ዝኾነ ዝኸድካዮ ከማን ኣብ ትምህርቲ ድዩ ኣብ እንዳ ሓኪም ድዩ ሲንግል እንድሕር ኮንካ ሲንግል ኢኻ በቃ ማለት ስኒ ጎኒ የብልካን። ስለዚ ንምሸቱ ስኒ ክሳራ እዩ ኩሉ ኣብ ኩሉ፣ ንኣብነት ገለ ክሬዲት እንድሕር ደሊኻ ከማን ከም ሲንግል ማማ ክሬዲት ክትወስዲ ትኽእልን ኢኺ። ካበይ መን ኣሎ እቶት ዘለዎ ኣብቲ ገዛ? እስኺ ካብ መንግስቲ እንዳነበርኪ ሰብኣይ ምሳኺ ነይሩ እንተዝኸውን ግን ብሓንሳብ ትዕብዮም እንድሕር ኮንካ ብፋይናንሽሊ ከማን ስኒ ዝያዳ ሓገዝ ኣለካ። ከም ምርዑ እንድሕር ኮንካ ብሕልፊ ከም ናይ ብሓቂ ፋሚሊ ብመንግስቲ ዝተመዝገብካ ኣብ መወዳእታ ወርሒ ስኒ ዝያዳ ምስ ከስብካ እዚ ከዓ እቲ መንግስቲ ስለምንታይ ከምኡ ገይርዎ? መታን እቲኦም ፋሚሊ ብርቱዕ ፋሚሊታት ክተርፍ ማለት ስኒ በቲ ክስታይ ቀረፅ ዳርጋ ይትኸፍልኒ ኢኻ። ዒድ ሙባረክ ያ ንኩላትኩም እዎ፣ ኣንተ ከማን ክብል እንዳበልኩ ኣይረስዕ ኣብቲ ቀዳመይቲ ቪድዮ ንኩላትኩም ኣሕዋተይ፣ ኣስላም ኣሕዋትና። ሶ፣ ሕጂ እንታይ ክብለኩም ዝደሊ፣ ብሓንሳብ ምዕባይ ስኒ ሓቂ ሓይሽ፣ እንዲ ኣይተረዳእና። እዚኦም ቱርኪ፣ እዚኦም ዓረብ፣ እዚኦም ካልኦት ዓሌት፣ ብዝያዳ እቲ ሕግታት ይጥቀሙሉ ይብል ኣነ። እቲ ንፋሚሊ ዘሎ፣ ንኣብነት ገዛ ክትገዝእ እንድሕር ደሊኻ ከማን ብዙሕ ሓገዝ ኣሎ። ፋሚሊ እንድሕር ኮንካ ምሽ ኣለኩም በይንኻ እንድሕር ኣዕቢኻ ግን ኦኬ ይህቡኻ እዮም። ግን ብዝያዳ ክልቴኻ ብሓንሳብ ተሪፍካ ነርካ እንተትኸውን፣ ብሕልፊ ብመንግስቲ ፍሉጥ መርዓ ነይሩ እንተዝኸውን ዝያዳ ክስታይ ኣለካ፣ ዝያዳ ሓገዝ ኣለካ ካብ መንግስቲ። ኣብ ዝኾነ ፌደሩም ዝበሃል ኣሎ፣ ፋሚሊየን ፌደሩም፣ እውን ቀረፅካ ኣይትኸፍልን ኢኻ፣ ዳርጋ ቀረፅ ኣይትኸፍልን ኢኻ። ከምዚ ግን እቲ ኣቦ በይኑ ገዛ ክራይ ይኸፍል፣ በቲ ከዓ ነቲኦም ቆለውዕ ክህቦም ኣለዎም። እሱ ሓደ ክሕዝ ኣይክእልን እዩ ዳርጋ፣ ማለት ኣይኣኽሎን እዩ። በርከ ኖርማል ስራሕ እንድሕር ኣለካ፣ ስለዚ ስኒ ብጣዕሚ ኣነ ከቢድ እየ ዝብሎ። እቲ ነቲኦም ቆለውዕ ከዓ ኣነ ክሳራ፣ በርከ እቲኦም ቆለውዕ ከማን ኩሉ ግዜ፣ ያ ኣቦ እንድሕር ኣሎ ኣብ ገዛ ወይ ብሓንሳብ እንድሕር ኣለኻ ስኒ ካሊእ እዩ። ንጉስ እንድሕር ኣብ ዘለኻ እስኻ ዲኻ ወይ ካልእ ንጉስ እዩ። ሓቂ ሓይሽ እዚኣ ኣርእስቲ ኣብ ናትካ ገዛ ከምዚ ዲስካሽን እንድሕር ኣለካ ደስ ምስ በለኒ እንተትዛረባ፣ ንጉስ ሓወይ ወይ ጓል ሱዳን ከማን ከምኡታት ትገብር እያ። እዚ ኣገዳሲ ኣርእስቲ እዩ። ስለምንታይ እዮም ገሊኦም ኣቦታት ናብ ዓዲ እንግሊዝ ዝሃድሙ? ብብዝሒ ዕዳ እንድሕር መፂዎም ንደቆም ክኸፍሉ ዘለዎም ብዘይ ልቦም እዮም ከማን ኣይሓስብሉን እዮም መስለኒ። ማለት እቲ ዕዳ ጥራይ የሰንብዶም 8,000 ድዩ 6,000 ብሓንሳብ ቅድሚ ሕጂ ጌጋ ካልኩሌት ስለ ዝገበሩሎም ካልኩሌት ይገብሩሎም ምሽ ሽዑ፣ ብብዝሒ ዕዳ ይመፆም 8,000 ድዩ 6,000 ይስንብዱ ብስንባደ ናብ ዓዲ እንግሊዝ ይኸዱ። እዚ ደኣ ንመዓስ ክኸፍሎ እየ? በቲ ከዓ ፋሚሊ ኣለዎኒ፣ በቲ ከዓ ኣብ ሊብያ ሓደ ሓወይ ኣሎ፣ በቲ ከዓ ኣብ ኡጋንዳ ሓደ ሓወይ ኣሎ ኢልካ ኣብ ዘይሓሳብካ ትወድቕ። ፈትዮም ኣይኮኑን፣ በርከ ይፈልጡ እዮም። እቲ መገዲ ንባዕሉ ናብ ዓዲ እንግሊዝ ክትከይድ ቀሊል ኣይኮነን። ኣብኡ ክስታይ ሓድሽ ህይወት ክትጅምር፣ ኣብኡ ፍርቂ ልብኻ ኢኻ ከማን ኣብኡ ዓዲ እንግሊዝ ከድካ ማለት ደቂ ካብዚ ክልተ ሰለስተ እንድሕር ሓዲግካ ወይ ሓደ ከማን ይኹን ፍርቂ ልብኻ ኢኻ። ኩሉ ግዜ ስኒ ሓደ ቆልዓ ኣብ ካልእ ሓዲግካ ኣለኻ። ምስ ኣዲኡ ይኹን እምበር ቀሊል ኣይኮነን ንዓኻ ንነብስኻ መስለኒ። ብሕልፊ እንድሕር ምሳኻ ቁሩብ ነይሮም፣ ምሳኻ ከይነበሩ ከማን ውላድ እንድሕር ኣለካ ሓዲግካዮ ጠንጢንካዮ ክትከይድ ስኒ ነቦ ድዩ ነደ ቀሊል ኮይኑ ይስማዓንን። ስለዚ ምስቲኦም ትካላት ብዛዕባ እዚ ብዝያዳ ተማኸሩ። ግን መፍትሒ ይኮነን ይብል ኣነ። ወንድ እቲ ገንዘብ ከዓኒ ሓቂ ሓይሽ ካብ መጀመርያ እዚኣ ኣባ ከዓ፣ ሶሪ፣ እዚኣ መወዳእታ ዝበለፀ ካብ መጀመርያ ኤክሳክትሊ ብሓንሳብ ክትረዳዳእ ኣሎ ሓይሽ ከም ዘይባእሰካ። ብርከ ሓንሳ ሓንሳ እንታይ ኣሎ ከዓ እቲ ፀገም እቲ ሰብኣይ ምሽ እቱ ወይ ኩሉ ናብቲ ናይ ኮንቶ ሰብኣይ፣ ናይቲ ኮንቶ ናይቲ ሰብኣይ ይኣቱ፣ ኩሉ እሱ ጥራይ የመሓዳድሮ፣ እሱ ከዓ ፀገም እዩ። ካብ መጀመርያ ዝበለፀ ብሓንሳብ ኮንካ እዝን እዝን ክንገብር ኣለና በቲ ገንዘብ። እቲ ገንዘብ ከም ዘይባእሰካ ብርከ ድሕሪኡ ትኸስሮ ይበዝሕ ይብል ኣነ። ንኽልቴኻ ነቲ ኣደ ኣይጥዕማን እዩ፣ ሓቂ ሓይሽ እሳ ኸማን ከርተት ምስ ደቃ ነቲ ኣቦ ኸማን ኣይጥዕሞን እዩ። ብርከ ትርእይዎ ኣለኹም። እቲ ዕዳ ይመጻካ፣ ካልኣይ ገዛ ክራይ ኣለካ፣ ደቅኻ ብዘይ በኣኻ ይዓብዩ። እስኻ ኸማን ፍርቂ ልብኻ ኢኻ። ብርከ ኩሉ ግዜ መዓልታዊ ክትሪኦም ኣይትኽእልን ኢኻ። በበይንኻ እንድሕር ትቕመጥ ኮንካ ወይ ነንበይኑ ከተማ ማለት በቃ ንኹላትካ ስኒ ክሳራ እዩ። ነቲኦም ቆልዑ ከዓ ብዓብዩ ክሳራ እዩ፣ ዓቢ ክሳራ እዩ። ምስ ኣዲኦም ጥራይ ኸማን እንድሕር ኮይኖም ኩሉ ይርከብዎ እምበር ፍቕሪ ድዩ ገለ ድዩ ናይ ኣቦ ፍቕሪ ግን ኣይረኽቡን ኣለዉ። ኣብ ቀዳመ ሰንበት ከዓ ናይ ኩሉ ግዜ ዘተክኦ ኣይኮነን። ኤኒወይ፣ ሕጂ እንድዒ እዚ ብዙሕ ኣርእስትታት እንድዩ፣ ብዝያዳ ግን ኣብቲ ዲስካሽን ትገብሩሉ ገዛ፣ ኣነ እኳ ከምዚ ዲስካሽን ገለ ብዙሕ ኣይገብርን እየ። ከምዚ ገዛ እቲ ቀንዲ ፌክትስ ጥራይ ክህበኩም ዝደሊ፣ ንኸምኡ ግዜ የብለይን ድማ፣ ያ፣ ብኸምኡ ከዓ ፍሉጥ ኣይኮነን እዚ ገዛ። ኣሎ ሓደ ክልተ ዲስካሽን ዝገበርናዮ ቅድሚ ሕጂ፣ ግን ሕቶታት ስለ ኣብኡ ከዓ ዝበዝሓኒ ዜርካ ዜርካ ናብቲ ናይ ሕጊ ጀርመን ዶ ገለ ስለ ትሓቱኒ፣ እዚ እቲ ኣገዳሲ ነጥብታት ጥራይ ክህበኩም ዝደሊ። ኣብ በዓል ካልእ ገዛ ግን ከምኡ ዲስካሽን ትገብሩ እንድሕር ኮይንኩም ጽቡቕ ነይሩ። እዚኣ ጉዳይ ብርከ እንተትንዛረበላ ካብ ኩሉ ከዓኒ ጌማይንዛመ ሶገረሽ ትሕተቱ ፕሊዝ። እቲ መሰል ኣብ ክልተ ደቅኻን፣ ኣብ ደቅኻ ስኒ መሰል ንዓኻ ክህልወካ ኣሎ፣ ነዲኦም ከዓኒ ማዕረ ክኸውን ኣሎ። ናብ ኣደ ጥራይ ክኸውን የብሉን። ከምዚ ዝበልኩኹም ሓደገኛ እዩ እንድሕር ሓደ ሰብ ጥራይ መሰል ኣለዎ ኣብ ዝኾነ ማለት እዩ። ኦኬ፣ የቐኒየለይ ክሳብ ሕጂ ምሳይ ምጽናሕኩም። እቲኣ ሓንቲ ቪድዮ ከዓ ኣነ ሕጂ ጽንሕ ኢለ ከኣትው መሊሰ። ሕቶ ዘለኩም ከመይ ጌርና ኣብ መጻኢ ከም ዝንፈትሖ ቀጻሊ ብዙሕ እንድየ ዝሕተት፣ ብውሽጢ ድዩ ብኮመንት ድዩ፣ ዝያዳ ከማን ብውሽጢ እዩ ዝበዝሕ መስለኒ ካብ ኮመንት ይገርበኩም እዩ። ኣይ፣ ብውሽጢ ኣይትጸሓፉለይ ክብል ከለኹ ብውሽጢ ጸሓፉለይ ዝርድኦ መስለኒ። እዚ ከዓ ከመይ ጌርና ኢና ንፈትሖ፣ ክሳብ ሕጂ ከዓ እንታይ እንታይ ከመይ ክሳብ ሕጂ ይሰርሕ ነይረ ነቲ ሕብረተሰብ ካብ ብሕጂ ከዓ ከመይ እወ ብጌጋ እዩ ግልብጥ እሺ ዝርድኦም ወይ ስደዱለይ ክብለኩም ኣለኒ መታን ጠጠው ክተብልዎ። እንድዒ ገለ ኤንግባስ ድምንሽ፣ I don't know። ስደዱለይ ክብለኩም እየ መታን ጠጠው ክተብልዎ። ኤኒወይ፣ ሕጂ ክስታይ ክንገብር ኢና። እዚ ብሕጂ እንታይ ኢና ብኣምሆይ ዲስካሽን ነይርና ምስዚኦም ኣሕዋትና። እዝን እዝን ከምዚ ጸገም ኣለኒ ኢለዮም፣ ከምዚ እንተገበርክ ኸ ከምዚ ብዙሓት ሓሳብ ኣኪበ ኣለኹ። ኣብ ሓንቲ ቪድዮ ከማን ሓቲተኩም ግን መልሲ የለን። ኣብ ዩቲዩብ ለጢፈያ፣ ኣብዚ ቲክቶክ ከማን ሓንሳብ ለጢፈያ ንእሽተያ ግን ንሳ ኣይተረዳእትኩም እንትኸውን። ፐርከ እዚ ናይ ቲክቶክ ቪድዮ ዝልጥፎ ስቕ ኢልካ ቁርፅራፅ እዩ። እቲ ቀንዲ ሓሳብ እንድሕር ደሊኹም ኣብቲ ዩቲዩብ ኢኹም ትረኽብዎ። በቃ እንድሕር ካብ ናይ ዩቲዩብ ኣይንፈቱን ኢና ኢልኩም ከዓ፣ ያ፣ ጉዳይ ኣይኮነን። በቃ እዚኣ እዮ፣ እቲኣ መልሲ ጉዳይ ኣይኮነን እዩ። በቃ ድሕሪ ሕጂ ብርክ ለመና ከዓ የለን። ማለት እዚ ኣይልምነኩም እየ። ለመና ከዓ ይርዳእኩም ድዩ? ሼር ከምኡ ይትበልዮም ይብሉ ንገሊኦም። እዚ እቲኦም ዝፈትውኒ፣ ሼር እንድሕር ኢልክዮም ሓበሻ ሼር ኣይብልኩን እዮም። ሼር በሉለይ ከይትብልዮም ይብሉኒ። ኣነ ከዓ ከምኡ ይፈልጥኒ እየ። እዚ ሪቨርስ ሳይኮሎጂ ይበሃል። እዚ እንዳደለኻስ ካልእ ትብል። ሪቨርስ ሳይኮሎጂ ኣባይ የለን። ቀጣያ ትኽብትኽ እያ ናተይ። ሼር በሉለይ እንድሕር ክብለኩም ደስ ኢልኒ፣ ኣብኡ ከለኹም ሼር በሉለይ ናብቲ ሕብረተሰብ ክበፅሕ እየ ዝብል። ከምዚ ከምኡ ይትበልዮም ሓበሻ እንድሕር ከምኡ ኢልክዮም ኣይገብሩልክን እዮም። ክንደይ ሻብ እዚኣ ሰሚዐ ኣለኹ። ስለዚ ድሕሪ ሕጂ፣ ግን ኣነ ከምኡ ኣይክእልን እየ። ሼር በሉለይ እንድሕር ከምኡ ክብለኩም ደልየ ደስ ዝበለኒ እየ ዝብለኩም። ከምዚ ምሻለኩም ሕጂ ካልእ ሰብ ክስራሕ ኣይኮንኩን። ስለ ንስኻትኩም፣ ኣባኹም እቲ ዳይሬክት ኮሚኒኬሽን ኣይሰርሕን እዩ ምስ ሓበሻ። እንድሕር ከምኡ ኢልክዮም ትልምኒ ዘለኺ እዩ ዝመስሎም። ዋይ፣ ድላዮም ይምሰሎም። ንዕኦም እኳ እዩ፣ ርኢኻዮ ንዓኻ እዩ፣ ሓዲግካዮ ንዓኻ እዩ፣ ሼር ኢልካዮ ንዓኻን ንኣሕዋትካን እዩ። ስለዚ፣ ክስታይ ናትኩም ጉዳይ እዩ፣ ተረዲኹምኒ? ስለዚ፣ ናተይ ጉዳይ ኣይኮነን ድሕሪ ሕጂ ዝኾነ ነገር ዘይምጭናቕ። ሶ፣ እንታይ እዩ ሕቶ ዘለኩም፣ ብውሽጢ ብዙሕ ትጽሕፉለይ፣ ወይ ብጠቕላላ ሕቶ ዘለኩም፣ ከመይ ኢና ኣብ መጻኢ ክንገብሮ ክነግረኩም ይደሊ። ኤንድ፣ ሽዑ ኸዓ ኣብቲ ዩቲዩብ እቲኦም ሕጂ ዘይተርክቡኒ ኣብ ዩቲዩብ ትርእይዎ። ኤንድ፣ ክስታይ፣ ኣብ ዩቲዩብ ትርእይዎ። ኤንድ፣ ኣብኡ ኸዓ ኮመንት ሓድጉለይ። ሕቶ ዘለኩም ኣብ ኮመንት ዝሓደግኩምለይ ኸዓ ናይ ግድን ኣነ ኣይኮንኩን ክምልሶ ዘለኒ። እኹል መሊሰ እንደ ክሳብ ሕጂ፣ ረብሪበ እየ ሓቂ ሓይሽ። ዝተደጋገመ ሕቶ ኸዓኒ እዩ። ክንደይ ቪድዮ ዝተሰርሐ ኣብ ካልእ ቪድዮ ኸዓኒ ካልእ፣ እሱ ትሓቱኒ። ሶ እቲ ቪድዮ ኢኹም ትርእይዎ፣ ሆምወርክ ክትገብሩ ትኽእሉ ኢኹም። ኤንድ፣ በቃ እንዳተዛረብኩ ኸዓ ካልእ ክምልስ ኣይክእልን እየ ኣሕዋተይ። ኣብዚ ብዙሕ ትሓቱ ኣለኹም። ዘድሊ ዘየድሊ ፕራይቨት ሕቶ ኸዓ ኣይፍቀድን እዩ ኣብዚ ገዛ። እዚ ሶሻል ላይፍ እዩ፣ ፕራይቨት ሚድያ ኣይኮናን። ፕራይቨት፣ ያ ሶሻል ሚድያ እዩ፣ ፕራይቨት ሚድያ የለናን። ብፕራይቨት እንድሕር ደሊኻኒ ኸዓኒ፣ ያ ብሶሻል ሚድያ ስለ ዝፈልጠካ ኣገዳሲ ኣይኮነን ዝኾነ ነገር ይብለካ ማለት እዩ ሓወይ ማዕረይ። በቃ Was machst du auf YouTube? ኣጆና ትበሃል። ኣብ ዩቲዩብ መዓት ኣርእስቲ ኣለኩም ዝተፈላለየ። ብዙሕ ናይ ደቂ ጀርመን እዩ፣ ግን እቲ ናይ ደቂ ጀርመን ከማን መሰል ናይ ስራሕ ድዩ፣ መሰል ናይ ገዛ ክራይ ድዩ፣ መሰል ናይ ባንክ ድዩ፣ ወይ ኣብ ባንክ፣ ክሬዲት ከመይ ኢኻ ትወስድ፣ ወይ ድማ ናይ ብዙሕ ከማን እንታይ ኣምፅአ ነይረ፣ እዚ ገንዘብካ ካበይ ጌርካ ኢኻ ትመልሶ፣ ብዙሕ፣ እንድዒ ብዙሕ ኣርእስቲ እንታይ እሞ ክብለኩም እየ። እሱ ከዓኒ ኣብ ካልእ ዓዲ ኮንካ ከማን ክትሪኦ ትኽእል ኢኻ። ናይ ኦንላይን ቢዝነስ ናይዚ ሕጂ ቀረባ ዝነበረ ኣምፅአ ነይረ። ባይ ዘ ወይ ኣብ ዝኾነ ዩቲዩብ ከዓ ሊንክ ኣሎ። ሊንክ፣ ኣገዳሲ ንዓኹም ክኸውን ዝኽእል ኣብ ደቂ ጀርመን ዘለኹም ብሕልፊ ነቲኦም፣ ኢንተርናሽናል ዝኾንኩም እኳ ሓደ ክልተ እየን። ሓንቲ፣ ሎተሪ ኣላ ብነፃ፣ ወርሓዊ ዘላ፣ ደሓር ከዓ፣ ገንዘብ ብሕሱር ክትሰድድ ናብ ገለ፣ እወ፣ እቲ ዩቲዩብ ቻነል ከማን ኣብቲ ባዮ ኣሎ። በቃ ኣብቲ ባዮ ዘሎ ሊንክስ ናተይ ኩሉ ፈትሽዎ እሞ ንዓኻ ዝጠቕመካ ትወስድ፣ ዘየድልየካ ከዓ ትሓድጎ። ሼር ከዓ እንተኢልካለይ ፅቡቕ፣ እሱ ከማን ኩሉ፣ ዝበለፀ ግን ከዓ እቲ ዩቲዩብ እንተሪኢኹሞ ንዓኹም እዩ ተሰሪሑ። ስለዚ ኣብዚ ከዓ ደጋጊመ ኣብ ቪድዮ ዝተሰርሐ ሕቶ ኣብዚ ኣይምልስን እየ ድሕሪ ሕጂ። ከመይና ክንሕዞ ንመጻኢ ግን ከምጻልኩም እየ ሕጂ። ኩላትኩም ክትምለሱ ተስፋ ይገብር። ሼር ክትብልዎ ቀልጢፍኩም፣ ከዓ ተስፋ ይገብር ሽዑ ምስ ኣተኹም። Thank you ኣሕዋተይ፣ ጽን ኢልኩም ምስማዕኹም ክሳብ መወዳእታ። ንኩላትኩም፣ ኣስላም ኣሕዋትና ከዓኒ ዒድ ሙባራክ ክብለኩም ይደሊ። ኣብዚ ሓሲበዮ ዓንቱ ከማን ደርፊ ንኸምኡ ኢለ ደወሊዐ ነይረ፣ ግን ረሲዐዮ ከም ምስቲ ቪድዮ ይቕሬታ። ዒድ ሙባራክ ንኩላትኩም ኣብዚ ዘለኹም፣ ኣስላም ኣሕዋትና ከዓኒ። Thank you። ሰላም ንኩላትና።